أسمرا كاب زمدبرو استوديو إيريتيف عز سلامتنا تقبلوا زي خبركم تخطاتلتنا كما يتوعلوا فارسن فرعان كوينن لومي سوني 23 حدار استدالو زينا مسنادو حيزنا لكم قريبنا لنا نمكتالكم بخبر زعدم بيتروس منقسي أرستا زينا عبد هاجراو تكال حرشاو من مرحل حال استدالو مرط عزرت زعق فرهيبون أبالات زباو جنبار ديمقراطية فتحنا بجرمن عمتها وآخيبا كايدوم أبي نوزوا قال على طريقة تمحل افتح حمامات نمكوت صارت عرتاتي كايد علىهم منجست أمريكا كاب مفارق زمت صور حتى حساس كتابة كورونا فيروس كم جمرة فليتون إسرائيل لوش متخازن نزركب علامات حماس دبديبا أمريكا كاب سممع كفوت سمايات موسى بوقعي قالتا أب هاجراو تكال حرشاو من مرحلة حالة استدالو مرت أزرتي زعق فرا كم ذهبه أبتي تكال زنات فوكي لا تتقليتهم وكل إيرينا في المنطقة بملك زينا وتصاب نزدالو تعستو أزي برهانه هاجراو تكال حرشاو مرحلة حالة مرت أزرتنا بحرصت بمزرقة تطاونت حرشان مخعبات زكايدو زلو تعري زعق وتيتيب كم زلو لعلوات مرامار من محياش أزرتي آتو نقوس أبرهان إيرينا بزها وحبريتا قليتو تدك أمنت مرت أزرتي عم مسرح مرقات وحسنت مقبي وسانو مخانو زتغسا آتو نقوسا باز مسارت هاجراو تكال حرشاو مرحلة حالة أبتو مسارت وين أكال ترتاتن نايك بي أزرتن ناي من محياش مرمرات بمكياد ناب حارستوت يزرقح كم زلو أفليتو تكساب حجي مشالات سرحنا لعلي عصرت شعات زغنا عينت أوزينا عينا سريحنا عينا بلتوكا ترعنا تفلالي بحريح زلون شدشت عينت أوزينا عينا أبزنا كرسان ترعنا خا سرناي سقم ترتات أدهينا عينا نسرح جينا نتابعنا سرناي ترعنا بسفيه تزرق زلو أبزنا زوالو زوال مأكد كمرمر حرشة بمرمر تسرعوا ماتيريال سينا زربيحنا بفلاي مرut أزرت السرناي مشلا بلتقن أبزواتات عن سواد وبون مأكلن قشبار كان تفتينهم زعق وطيد كم ذهبوا زحبر أتعنقوسا أبحات إرقزي بركوت فرز ذهبو كم اون درك انحمام زتاورو بمخانم بلج أكم زلوهم حبيرو أبزوا دبوب أبز حلفة 3 عامات زرقين من بزح بزوت أوت المسرت نحرستوس تعدلوا أتيلان سيدرانز تبهلو مرتقات أزرت السرناي أبتطبق كنكنن كتتلن استجبروا الجراوتي كاب هكتار كاب 4 كساب سوسا كنت المهرت كم زحبو أبقولات استزر السعر استسمي مرت زر مشلاون تطبق وتيت كم ترغبوا كفلة تقايلوا له هكذا دني سرناي ترانات بيزلاين مصنعتهم تبر شمنت كنت على هكتار زبل هجين بزنا مرمر حرشة تماكل زوج زلوا عينة سرناي كسب 6 كنتال بهكتار كتو كنزغ إلا رئينا لنا بجبر أب جرات حرسته زخان تأويت بزح زرقي أب حرسته زماء خلينا حجي بكلاستر ملك بتمر ملكنا حزناي زلنا زخاو تصيتها وكون رخينا لنا ونعلم في حد عين زرقي أب حد عدتأتو ولم توزعون حرصة تمرز سلطان هبوم مبرحين هبوم بدت توهم مبرحي ومسرت تكبروا يبحكوا تتونتين كزنبورو زحاشة كنركب كيل مالنا نزوت إيت زيب حفشان نتنا يسرنا يدمع بفلا يستجنزو بحارسوت ببزهيت ألباتي أروبو مهلاهم زحد برعات ونقوسة منيستر حرشان نزت ألباتهم من ملا أبنا توين حارسوت زرقحو يبازحو خمزلو تلاتاتن نيك بي أزرتن دمع نيمرمر درجاتات حليفهم ناب حارسوت نغن زرقحو مدب كمزلو أفليتو آتو نقوسة أمود أتا حارسوت اتزد اللقطات نخرخبو بموياوين حرشان نزوهابو مخرب بمتكبر قراوتهم بزقباء كدكوعن كلا سالسون كمون أبجزيو كتهيون كاب حمامات كلا خلون بمزخخر معك أماين حمدن كدفو قالو تلابيو أبالات زباو جنبار ديمقراطية فتحنا بجرمن كاب 24 تكمتيك 14 حدار بسلسة زوبات التخفافيلهم بتليكونفرنس بزكايدو عامة واقبا نتفتاتهم بمجمجم مدرخة والتلقو نمسمار زحجز وتنسرع عنتيتهم
ፈጻሚ ጉዳያት ኤምባሲ ኤርትራ በጀርመን አቶ ዮሐንስ ወልዱ ንሁሉ ኩነታት ሃገርን ዞባናን ገስጋስ መኸተ ኮቪድ-19 ወራራን በጣን ከሙን ዝሰላሰሉ ዘለው መደባት ሕርሻን ልምዓትን ዝምልከት ሰፊሕ መብርህ ድሕር መሃቡ አባላት ህዝባዊ ግንባር ኣብ ዝሓለፈ ተመኩራታት ምርኩስ ገይሮም ነዚ ኣቲናይ ዘለና መድረኽ ዝበቅዕ መደባት ከም ዝሕንፅፁ ጽኑዕ እምነት ገሊጹ ሓላፊ ህዝባውን ኮማውን ጉዳያት አቶ ካሕሳይ ተወልደ ብወገኑ ኣብ ፖለቲካዊ ቁጠባውን ማሕበራውን መዳያት ናይ ዝተሰላሰለ ዕማማት ከምኡን ኣብ ዝሓለፈ ወርሒ ጥቅምቲ ኣብ ጀኔቫ ስዊዘርላንድ ናይ ዝተኻየደ ራብዓይ ዙር ስልጠና ካድራት ገምጋም ድሕሪ ምቕራብ ወሓስ መጻእን ተቐባሊ ሕድርን መንእሰይ ወለዶ ስለ ዝኾነ ነዚ ኣካል እዚ ንምውዳብ ዝግበር ጻዕርታት ብውህደት ክስራሓሉ ምዃኑ ብሪሁ ሓላፊ ህዝባዊ ዲፕሎማስን ሚድያን አቶ ተኽሉ ለባስ ድማ ድሕርቲ ኣብ ወርሒ ሓምለ 2018 ኣብ መንጎ ኤርትራን ኢትዮጵያን ዝተኸተመ ስምዕ ሰላምን ምሕዝነትን ኣብ ዞባና ሽርክነታዊ ዝምድናታት እናማዕበለ ምምፅኡ ብምጥቃስ ኣባላት ኣብ ዘለዎ ከም ኣምባሳደራት ኮይኖም ጽቡቕ ምስሊ ሃገሮም ከፋልጡን ክኹልዑን ትፅቢት ከም ዝግበረሎም ሓቢሩ ኣብ መደምደምታ ተሳተፍቲ ብሓለፍቲ ውዳቤታት ህግደፍ በብዘቡ ኣብ ዘቐረበ ገምጋማ ድሕሪ ዘካየደ ወዘተ ድኹም ጎድንታት ብምፍዋስ ብሓያል ውዳቤ ንመድረኽ ሰላምን ምዕባልን ዝበቅዕ ስራሓት ከም ዘካይዱ ኣረጋጊጾም ኣብ ሰሜናዊ ቀይሕ ባሕሪ ንዞባ ገልዓሎ ተርኢ ሕማማት ብሓፈሻ ተመሓላለፍቲ ድማ ብቐንዱ ንምቁፅጻር ዝካየድ ዘሎ ጻዕሪ ብንቑሕ ተሳትፎ ህዝቢ ኣድማዒ ኮይኑ ከም ዘሎ ተገሊጹ ካብ ማእከል ጥዕና ገልዓሎ ነርሲ ጀማል ኑር ኣሕመድ ኣብ ዝሃቦ ሓበሬታ ኣቐዲሙ ኣብ ማእከል ጥዕና ገልዓሎ ብዘይካቶም ኩነታት ጥዕኖም ክፈልጡ ግድን መርመራ ክገብሩ ዘለዎም መርዓ ዝቆፀሩ መጻምድቲ ብወለንቱ መርመራ ዝገብር ከም ዘይነበረ ብምጥቃስ ኣብዚ እዋን እዚ ግን ሳላቲ ዝካየድ ዘሎ ንርሑቕ ከባቢታት ኣብ ግምት ዘእተወ ጎስጓሳት እቲ ኣሃዝ ኣብዚ ዓመት እዚ ብ85 ሚእታዊት ዕብየት ከም ዘመዝገበ ኣረዲዩ ነርስ ጀማል ኣስዒቡ ተርእዮታት ሕማም ቲቢን ንምግታእ ብዝተዋሃበ ኣስተምህሮታት ተተባቢዖም ሓያሎ ሰባት ክምርመሩን ናብቲ ማእከል ጥዕና ብምውሓዞም ተርእዮት ሕማም 23.5 ሚእታዊት ዕብየት ከም ዘርአየ ብምሕባር እዚ ውፅኢት እዚ ሰፊሕ ክፋል ሕብረተሰብ ስለ ዝተመርመረ ዝተረኽበን ንምፍዋሱ ዝሕግዝን ስለ ዝኾነ ዜጋታት ኩነታት ጥዕኖም ክፈልጡ ወለንታዊ መርመራታት ከዘውትሩ ፀዊዑ ኣብቲ ንዞባ ጥዕናዊ ሳዕቤናት ዘለዎም ብክውገዱ ዝግብኦም ልምድታት ከም ዘለው ዝሓበረ ነርስ ጀማል ንምውጋዶም ሰፊሕን ውሁድን ኣስተምህሮታት ከም ዘድሊ ኣገንዚቡ ንኩነታት ዘይተመሓላለፍቲ ሕማማት ብዝምልከት ሓበሬታ ዝሃበ ነርስ ስዒድ ማሕሙድ ብወገኑ ተሓከምቲ ሕማም ሽኮር ጸቕጥደም ኣዝማን ካልኦትን ኣብታ ማእከል ጥዕና ዘድሊ መርመራን ክንክንን ተገይሩሎም ግቡእ መድሃኒት ከም ዝወስዱ ይግበር ከም ዘሎ ኣብሪሁ ኤርትራን ነበርቲ ሃገራት ስካንዲኔቪያ ማዕከን መኸተ ወራር አንበጣ ብምስራት ገንዘባዊ አበርክቶ ክገብሩ ጀሚሮም በዚ መሰረት ኣብ ሽወደን ዝነብሩ ዜጋታት ነቲ ማዕከን ንምስሳን 60,000 ክሮነር ሓገዝ ከም ዘበርከቱ ካብቲ ቦታ ዝበፅሐን ሓበሬታ ይነፅር ተጻብኦ ብግዜን ዓይነትን ይፈላል እምበር ከም ወትሩ ብኤርትራዊ መኸተ ተሰዓሪ ዝበለት ዋና ጸሓፊት ሃገራዊ ሽማግለ ኣብ ሽወደን ወይዘሮ ዛይድ ዕቋዝጊ ኩሎም ተጻብኦታት ክሳብ ዝሰዓሩ መንግስቲ ዘውፅኦ መደባት ንምዕዋት ከም ወትሩ ድልዋት ምዃኖም ኣረጋጊጻ ብኻል ወገን ኣብ ቤት ትምህርቲ ማሕበራዊ ስነ ፍልጠት ናቕፋ ዝስልጥኑ ዘለዉ ካብ ዝተፈላለየ ቦታታትን ትካላትን ዝተዋፅኡ ሰራሕተኛታት 15,000 ናቕፋ ብምውፃእ ን15 ጽጉማት ስድራ ስዋዕት ሓገዝ ከም ዝሃቡ ወኪል ኤሪና ሓቢሩ እዚ ብሰልጠንቲ ቤት ትምህርቲ ማሕበራዊ ስነ ፍልጠት ናቕፋ ዝተወስደት ቅዱስ ተግባር ሎም ዓመት ንሳልሳይ ግዚኡ ምዃኑ ትዝበፅሐን ሓበሬታ ኣፍሊጡ ዝኸበርኩም ተኸታተልቲ ድሕሪ ዛ ሓፃር መሰጋገሪት ኣህጉራዊ ዜናታት ከነቕርበልኩም ኢና بعد مزي فدرالوي مدب ممعبال كتابة ناي حورات منغستات أمريكا كاب مفارق زمت ورحت حساس كتابة كوفيد-19 كجمر مخانو تمال إسران كلتان حدار أفليتون از تقلت كلتا عينة كتابة كورونا فيروس أبا أقول نخوعل ناب بعد مزي مكوت صارن مرقات بقعت مقبن مدهاني تنحطو قريبو 5 الله بزحبرو لزلين بمسرة سبسابات عنات بعل مزينتي كلتا عينتات كتابة أبا أقول نخوعل ناي هوتس وان فقاد كوهابو زمت 10 حادة حساس كو سن تثبيتي جبر እቶም ኣብ ኣገልግሎት ክውዕሉ ተሓቲቶም ዘለዉ ክልተ ዓይነታት ክታበት ሞደርና ብዝተባለ ኩባንያ መድሃኒት ዝማዕበለን 94.5 ሚታዊት በቕዓት ከም ዘለዎ ዝተረጋገፀ ከምኡን ብፋይዘር ዝተባለ ኩባንያ ዝማዕበለን ናይ 9 ሚታዊት በቕዓት ዝተረኽቦን ምዃኖም ይግለጽ እዚ ከምዚልን ከሎ ኣብ ኣሜሪካ በቲ ቫይረስ ናይ ዝተለኹ ሰባት ቁፅሪ ናብ ልዕሊ 12.5 ሚልዮን ናይ ዝሞቱ ድማ ናብ ልዕሊ 262,000 ከም ዝበለ ብደረጃ ዓለምካ ቁፅሪ ዝተለኽፉ ኣስታት 59 ሚልዮን ናይ ዝሞቱ ድማ ልዕሊ 1.39 ሚልዮን ከም ዝበፅሐ ፀብፀባት ጥዕና ይነፅሩ
ኣብታ ሃገር ዝመጽ 26 ሕዳር ንዝጽንበለ ህዝባዊ በዓል ዕለተ ምስጋና ምስ ስድሮኦምን መቕረቦምን ንምሕላፍ ናይ ዝንቀሳቐሱ ሰባት ቁጽሪ ወሲኹ ብምህላው መጠን ለብዒ ብኡ መጠን ከይዛይድ ልዑል ስጋት ተፈጢሩሎ ለብዒ ኮሮና ቫይረስ ንምቆጻር ልዕሊ 20 ክፍላተ ሃገር ኣሜሪካ ተሪር እገዳታት ምንቅስቓስን ቅጥዕታት ማሕበራዊ ምርሕሓቕን ወሲነን ከም ዘለዋ ይግለጽ እስራኤል ትማል 22 ሕዳር ኣብ ወሽመጥ ጋዛ ንዝርከብ ዕላማታት ፍልስጤማዊ ምንቅስቓስ ሓማስ ብነፈርቲ ኩናት ከም ዝደብደበት ሚኒስትሪ ምክልኻል ሃገር ኣፍሊጡ እቲ መጥቃዕቲ መልሰ ግብሪ ነቲ ካብቲ ወሽመጥ ናብ ልዕሊ እስራኤል ዝተፈጸመ መጥቃዕቲ ሮኬታት ምዃኑ መንግስቲ እስራኤል ሓቢሩሎ በቲ ደብዳብ ክልተ መማዕበልን መፍረይን ሮኬታት ምዃኑ ዝገለጾ ትሕተ ቅርጺ ከም ዘዕነወዩ ሚኒስትሪ ምክልኻል እስራኤል ኣብ ናይ ትዊተር ገጻቱ ፍሊጡ ዛጊት ናይቲ ካብ ወሽመጥ ጋዛ ተበጊሱ ዝተባሃለ መጥቃዕቲ ሮኬት ሓላፍነት ዝወሰደ ኣካል እኳ እንተዘየለ መንግስቲ እስራኤል ግን ተሓታቲ ናይ ኩሉ ኣብቲ ወሽመጥ ዝካየድ ተጻባእ ስጉምትታት ሓማስ ምዃኑ እዩ ዝገልጽ በዚ ድማ ክልቲኦም ወገናት ኣብ ተኸታታሊ መጥቃዕትን መልሰ መጥቃዕትን ተጸሚዶም ከም ዝርከቡ ይግለጽ እስራኤል ኣብ ልዕሊ ወሽመጥ ጋዛ ጌራቶ ዘላ ክርደናን ምስፍሕፋሕ ሰፈራታትን ቀንዲ ጠንቂ ናይቲ ኣብቲ ልዕሊኣ ዝካየድ መጥቃዕትታትን ጎነፃዊ ስጉምትታትን ፍልስጥማውያን ምዃኑ እዮም ምስቲ ዞባ ቅርበት ዘሎም ተንተንቲ ዝሕብሩ ሕብራት መንግስታት ኣሜሪካ ካብቲ 34 ሃገራት ዝሓቆፍ ኣብ 1992 ዝተበጽሐ ስምምዕ ክፉት ሰማያት ብዋግዒ ከም ሰሓበት ትማል 22 ሕዳር ኣፍሊጣ እቲ ስምምዕ ሃገራት ኣብ ልዕሊ ንጥፈታት ሰራዊት ኣካል ኣባል ሃገር ብናይ ኣየር ኮለላ ምክትታል ክገብራ ዘፍቅድ እዩ መንግስቲ ኣሜሪካ ኣብ ዝሓለፈ ወርሒ ጉንበት ኣብቲ ስምምዕ ብዛዕባ ዝኸተማ ሃገራት ዘለዎ ውጥን ኣፍሊጡ ምንባሩ ይዝከር ጸሓፊ ጉዳያት ወፃኢ ኣሜሪካ ማይክ ፖምፔዮ ኣብ ናይ ትዊተር ገጻቱ ኣብ ዘስፈሮ ሓበሬታ ድሕነት ኣሜሪካ ተረጋጊጹ ብምባል ሃገሩ ካብቲ ስምምዕ ብወግዒ ከም ዝወጸት ድሕሪ ምሕባር ሩስያ ገና ግዴታ ካብ ምትግባር ቦኺራ ኣላ ክብል ወቂሱ ሩስያ ኣብ ልዕሊ ማእከል ሓይሊ ባሕራ ዝኾነ ወሽመጥ ካሊንግራድን ምስ ጆርጅያ ዘራኸባ ዶባትን ዝግበር በረራታት ክትዓግቶ ምጽናሓ ዝሕብሩ ጸብጻባት መንግስቲ ኣሜሪካ በቲ ጉዳይ ብተኸታታሊ ናብ ኣባል ሃገራት ስምምዕቱ ከቕርብ ምጽንሑ የነጽሩ መንግስቲ ሩስያ በወገኑ ኣሜሪካ በወገና ኣብ ልዕሊ እተካየደ ወታደራዊ ምንቅስቓሳት ንዝግበር በረራታት ሩስያ ብተኸታታሊ ክትዓግት ምጽናሓ እዩ ዝወቅስ ኣሜሪካ ካብቲ ስምምዕ ምስሓባ ንመሻርክቲ ሃገራት ዝያዳ ኣተሓሳሳቢ ምዃኑ እኳ ይግለጽ እንተኾነ ኣብዚ እዋን እዚ ግን ሩስያ ካብ ወታደራዊ ምንቅስቓስ ኣሜሪካ ንላዕሊ ወታደራዊ ምንቅስቓስ ሃገራት ኤውሮጳ ንምክትታል እትገብሮ በረራታት ኣጽዒቓቶ ከም ዘላ እዮም ጸብጻባት ዝሕብሩ ኣብ ምጅማር ናይ ዝወርሒ እዚ ሚኒስትሪ ጉዳያት ወፃኢ ሩስያ ኣብቲ ስምምዕ ዝኸተማ ኣባል ሃገራት ኔቶ በቲ ስምምዕ መሰረት ኣብ ልዕሊ ሩስያ ብዝገብርኦ ምክትታል ንዝረኸቦ ሓበሬታ ንኣሜሪካ ከም ዘይመሓላለፋ ብጽሑፍ ከረጋግጻ ምትሕስሳቡ ይፍለጥ በዚ ድማ ምስሓብ ኣሜሪካ ካብቲ ስምምዕ ንዝያዳ ምትፍናን ባብ ዘርሑን ዘይተደልየ ግጭት ከስዕብ ከም ዝኽእልን ምስቲ ጉዳይ ቅርበት ዘሎም ተንተንቲ ይሕብሩ መንግስቲ ቱርኪያ ኣብ ምብራቃዊ ማእከላይ ባሕሪ ንዘካየዶ ዘሎ ዳህሳስ ባህርያዊ ጋዝ ክሳብ ዝመጽእ 29 ሕዳር ከም ዘናውሕ ኣፍሊጡ እዚ ብቱርክ ዝተወስደ ስጉምቲ ነቲ ኣብ መንጎታ ሃገርን ግሪክን ከምኡን ኤውሮጳዊ ሕብረት ብጉዳይ እጀታ ማያዊ ኣካልን ዳህሳስ ባህርያዊ ጸጋታት ማእከላይ ባሕርን ተፈጢሩ ዘሎ ምትፍናን መሊሱ ከይዕርጎ ዘስግእ ምዃኑ ተሓቢሩ ሓይሎ መራሕቲ ኣባል ሃገራት ኤውሮጳዊ ሕብረትን ኮሚሽን ኤውሮጳዊ ሕብረትን በዚ ቱርኪ ዝወሰደቶ ስጉምቲ ቁጥዖም ብምግላጽ ኣብ ልዕሊኣ ተወሳኺ እገዳታት ክውሰን ምጽውዖም እዩ ዝቃላሕ ኤውሮጳዊ ሕብረት ምስቲ ቱርኪ ተካይዶ ዘላ ዳህሳስ ባህርያዊ ጋዝ ምትእሳራ ብልዕሊ ዘሎም ሰበስልጣን ውልቀ ሰባት ከምኡን ትካላት ሃገር ኣብ ምጅማር ናይ ዝወርሒ እዚ እገዳ ምጽንዑ ይዝከር ፕሬዚደንት ቱርኪ ሬሲፕ ጣይብ ኤርዶጋን ብ21 ሕዳር ብማንዛ ንኣባላት ባይታ ሃገሩ ኣብ ዝሃቦ መግለጺ ዘሎ ፍልልያት ንምጽባብ ምስ ኤውሮጳዊ ሕብረት ዘተ ንምክያድ ሃገሩ ቅርብቲ ምዃና ይገሊጹ ቱርኪ ኤውሮጳ ሕብረት ድሕሪ ዝሃቦ መጠንቀቕታ እገዳ ነቲ ናይ ዳህሳስ ንጥፈታት ኣብ ዝሓለፈ ወርሒ መስከረም ናይ ምውንዛፉ ስጉምቲ ወሲደ እኳ እንተነበረት መንግስቲ ግሪክ ኣብ ዝተኻየደ ዲፕሎማስያዊ ዘተ ንዝኣተወ መብፅዓ ከም ዘየተግበረ ብምኽሳስ ሰለስተ ናይ ዳህሳስ መራኽብ ናቲ ኣከራኻሪ ማያት ብምውፋር ነቲ ስርሒት ዳግማይ ከተካይዶ ከም ዝጀመረት ይፍለጥ እዚ ኣብ ምብራቃዊ ማእከላይ ባሕሪ ዝካየድ ዘሎ ዳህሳስ ባህርያዊ ጋዝ ሎሚ 23 ሕዳር ከም ዘብቅዓ ቱርኪያ ኣቐዲማ ኣፍሊጣ ነይራ ቻይና ብቀረባ መጻኢ ናብ ወርሒ ሰብ ኣልቦ መንኮርኮር ብምልኣኽ ቅምሶ ትሕዝቶ ኣእማን ብምምጻእ ጠፈራዊ ምርምር ንምክያድ ወጢና ከም ዘላ ተገሊጹ
እዚ ውጥን እዚ ምስ ዝዕወት ቻይና ድሕሪ 1907 ናይ ፈለማ ተመሳሳሊ ስርሒት ተካይድ ዘላን መበል ሳልሰይቲ ቅምሶ ትሕዝቶ ኣኻውሕ ወርሒ ናብ ምድሪ ብምምጻእ ምርመራታት ከተካይድ ዝባቕዐት ሃገር ክትከውን እያ بمسرة زي عب زمت سامنتي بوقع زبقس تفر أو مرمر كيلاتات سنف تفر تشاينا لعلي 3 كيلوغرام زمزان قمصو كابورحن ممسع علي ممهل لاومي زقلات اتي مرمر بزعبا ورحي زلو فلتات نمعماق نتوساقي تفر أو مرمرات باب زرحو كم زخون صنع منتم مخانو نتي مرمر زمرحي زلو تشاينا وين كيلاتات يحبر لو تشاينا ناي فلما تفر أو مرمر عب ورحي عب 2013 سبع ألبوم كوركور بملأخ كم زكاير زحبرو تصابات عب واحد الريك 2019 دما غدي متبصحو عب زي فلت الرعق كفال ورحي ناي فلما سبع ألبوم كوركور كتعلب زقالت هاجر بمخان تاريخ مسرح يذكر جابان هندرنون عب ورحي تمساسالي تفراو مرمرات عب جيسان مهلاون يقلات زي خبركم تحدثتين لومي سوني 23 حدار فرق مع فرعان استدالو زينا مسنادو ابزي تزازيم الله مسترف ملباتنا